ከመይ ኣምሲኹም ዝኸበርኩም ተኸታተልቲ፣ ሰዓት 9 ኣኺሉ ንሎሚ ሶኒ 15 ሓምለ ዝተዳለወ ሃገራውን ኣህጉራውን ዜናታት ሒዝናልኩም ቀሪብና ኣለና። ክትከታተሉና ብኽብሪ ዝዕድም ጴጥሮስ መንግስ። ኣርእስተ ዜና። ኣብ ዞባ ማእከል ሎሚ ዓመት ክራማት ልዕሊ 2 ሚልዮን ፈልስታት ክትከል መደብ ከም ዘሎ ተገሊጹ። ኣብ ንኡስ ዞባ ሎጎ ዓንሰባ ህንጸት ከዘንቲ ማይ ኣብ ምድንፋዕ መስናዊ ሕርሻ ልዑል ኣስተዋጽኦ ይገብር ኣሎ። ኣብ ዞባ ማእከል ንወፋሮ ክረምታዊ ልምዓት ስልጠና ድሕነት ትራፊክ ተዋሂቡ። ኣብ ልዕሊ ዶናልድ ትራምፕ ዝተኻየደ ፍሹል ፈተነ ቅትለት ብደረጃ ዓለም ሓያል ኩነኔ ኣስዒቡ። ኣብ ሶማልያ ብዝተፈጸመ ሽበራዊ መጥቃዕቲ ሰብኣውን ንዋታውን ክሳራታት ወሪዱ። ቻይናን ሩስያን ወተሃደራዊ ዝምድነአን ንምድንፋዕ ዘካይድኦ ንጥፈታት ከም ዘሐይልኦ ኣፍሊጠን። ኣብ ዞባ ማእከል ብደረጃ ትካላት መንግስቲ፣ ሃገራውያን ኩባንያታትን ማሕበራትን ሃይማኖታውያን ትካላት ከምኡውን ውልቀ ገረብትን ኣባላት ሓይልታት ምክልኻልን ልዕሊ 2 ሚልዮን ፈልስታት ክትከል መደብ ከም ዘሎ ወኪል ኤሪና ዮናታን የዕብዮ ንዘዳለዎ ዜናዊ ጸብጻብ ፍርቱና ዓንዶም ከተቕርቦ እያ። ኣብ ዞባ ማእከል ኣብ ክራማት ሎሚ ዘበን ልዕሊ 2 ሚልዮን ፈልስታት ገረብ ክትከል መደብ ከም ዘሎ ሓላፊ ጨንፈር በዓል ስልጣን ኣግራብን እንስሳ ዘገዳምን ኣቶ ኣብርሃም ተኽሉ ሓቢሩ። ነቲ መደብ ንምዕዋት ኣብ ትሽዓተ መደበራት ፈልሲ ኣስታት 3 ሚልዮን ፈልስታት ንምድላው ብዝወጸ ውጥን ካብ ዝተዳለወ 2.9 ሚልዮን ፈልስታት እቲ 2 ሚልዮን ክትከል ምዃኑ ገሊጹ። እቲ መደብ ብደረጃ ትካላት መንግስቲ፣ ሃገራውያን ኩባንያታትን ማሕበራትን፣ ከምኡውን ሃይማኖታውያን ትካላት፣ ውልቀ ገረብትን ኣባላት ሓይልታት ምክልኻልን ከም ዝዕመም እውን ኣፍሊጡ። ከም ኣካል ናይዚ፣ ኣባላት ኩባንያ ህንጻ ሳዋን ኣባይትን ልምዓትን፣ ከም መቐጸልታ ናይቲ ካብ 2021 ኣብ ማይ ድምነት ከካይድዎ ዝጸንሑ ወፈራታት፣ ብ13 ሓምለ ንጥፈታት ምዕቃብ ማይን ሓመድን ኣሰላሲሎም። ኣካያዲ ስራሕ ናይቲ ኩባንያ ሜጀር ሓየሎም ተስፋስላሴ ምስ ኤሪና ኣብ ዘካየዶ ቃለ መሕተት፣ ካብ 2021 ጀሚሮም ዛጊት 12 ሄክታር ብምዝላይ 40,000 ጎዳጉዲ ኲዒቶም ፈልስታት ክተኽሉ ከለዉ፣ ልዕሊ 95 ሚእታዊት ከም ዝጸደቐ ሓቢሩ። እዚ ከምዚ ኢሉ እንከሎ፣ ኣባላት ክፍለ ሰራዊት 84 ኣብ ከባቢታት ቤት ገርግሽን ምብራቓዊ ኣጻድፍ ዞባ ማእከልን ብዘካይድዎ ዘለዉ ንጥፈታት ምዕቃብ ሓመድን ማይን፣ ዝሓለፈ ሰሙን ብናይ ክልተ መዓልታት ወፍሪ ልዕሊ 20,000 ፈልስታት ቀላሚጦስ ተኺሎም። ምምሕዳር ሰሜናዊ ቀይሕ ባሕሪ ኣብ ዘካየዶ መንፈቓዊ ገምጋም ስራሕ፣ ምዕቃብ ሓመድን ማይን ብዝለዓለ ክድፍኣሉ ምዃኑ ገሊጹ። ወኪል ኤሪና ደምሳስ ጸጋይ ንዘዳለዎ ጸብጻብ ሚካኤል ሓድጉ ከቕርቦ እዩ። ምምሕዳር ዞባ ሰሜናዊ ቀይሕ ባሕሪ ብ12 ሓምለ ኣብ ዘካየዶ መንፈቓዊ ገምጋም ስራሕ ዓመት 2024 ብምውሃድ ዞባ፣ ህዝብን ኣባላት ሓይልታት ምክልኻልን ዝካየድ ዘሎ ንጥፈታት ምዕቃብ ሓመድን ማይን ብዝሓየለ ክድፍኣሉ ምዃኑ ገሊጹ። ኣብ ዝቐረበ ጸብጻብ ክፍሊ ሕርሻን መሬትን ኣብ ውሽጢ ሽዱሽተ ኣዋርሕ ኣብ ንኡስ ዞባታት ባጽዕ፣ ጊንዳዕ፣ ኣፍዓበትን ሽዕብን ኣስታት 17 ሄክታር ከልምዕ ዝኽእል መእለዪ ውሕጅ ክጽገን ከሎ፣ ማይ ኩዖታ ንምፍዋስ ድማ ኣብ ንኡስ ዞባታት ናቕፋ፣ ፎሮ፣ ጊንዳዕን ኣፍዓበትን ኣስታት 4.5 ኪሎ ሜተር ቅናታዊ ዛላታት ከም ተሰርሐን ከም ተጸገነን፣ ልዕሊ 33,650 ሜትሮ ኩቦ ከትርታት ድማ ከም ተሰርሐ በሪሁ። ብዘይካዚ ኣስታት ፍርቂ ሚልዮን ሜትሮ ኩቦ ማይ ክዕቅባ ዝኽእላ ዲጋታት ምድጋግ ንኡስ ዞባ ኣዶብሓ፣ እቲ ዓቀበት ንኡስ ዞባ ናቕፋን ጋናት ንኡስ ዞባ ቆሮራን መስርሕ ህንጸተን ተዛዚሙ ንህዝብን ጥሪትን ዝምስገን ኣገልግሎት ይህባ ከም ዘለዋ፣ ሓሙሽተ ዲጋታት ድማ መስርሕ ህንጸት ከም ዝርከባ ገሊጾም። ብጨንፈር ሚኒስትሪ ጥዕና ኣብ ዝቐረበ ጸብጻብ ድማ፣ ወፍሪ ክታበት ኒፍዮን ሩቤላን 94 ሚእታዊት፣ ዕደላ ቫይታሚን ኤ ከኣ 90 ሚእታዊት ዕዉት ምንባሩ ተሓቢሩ። ብተወሳኺ፣ ምስ ጉጅለ ሓካይም ኣልበሰር ብምውሃድ ን700 ዜጋታት ሓፈሻዊ መርመራ ዓይኒ ክግበረሎም ከሎ፣ 444 ድማ መጥባሕቲ ሓበላ ከም ተገብረሎም ተነጺሩ። ተሳተፍቲ ኣብቲ ጸብጻባትን ናይ መጻኢ መደባትን ድሕሪ ምዝታይ፣ ጸገማት መጓዓዝያ ፍታሕ ክናደየሉ፣ ኣብ ገማግም ባሕሪ ዝረአ ዘሎ ብከላ መግትኢ ክግበረሉ፣ ከምኡ እውን ብርሰት ኣግራብ ንምግታእ ምምሕዳራት ምስ በዓል ስልጣን ኣግራብን እንስሳ ዘገዳምን ብውህደት ክሰርሑ ዝብል ርእይቶታትን ለበዋታትን ኣቕሪቦም። ኣመሓዳሪ ዞባ ሰሜናዊ ቀይሕ ባሕሪ ወይዘሮ ኣስመረት ኣብርሃ ኣብ ዘስምዓቶ መዛዘሚ ቃል፣ ሕጂ እውን ቀዳምነት ዞባ ምህናጽ ከዘንቲ ማይን ምዕቃብ ሓመድን ከም ዝኾነ ብምንጻር ንምድንፍዑ፣ ኣብ ዝመጽእ ኣዋርሕ ብካርታ ዝተሰነየ መጽናዕቲ ናይ ምክያድ ከምኡ እውን ንልምዓታዊ ስራሓት ዝድርኽ ጸሓያዊ ጸዓት ናይ ምትካል መደብ ከም ዘሎ ኣገንዚባ። ኣብ ከተማ ዓዲ ዃላ መርበባት ቀዋሚ ቴሌፎን ይዝርጋሕ ከም ዘሎ ሓላፊ ፕሮጀክት ኤሪቴል ኣቶ ኣብርሃም ተስፋስላሴ ገሊጹ። ቀንዲ ዕላማ ተገልገልቲ ውሑስን ጽፉፍን ኣገልግሎት ቴሌፎንን ኢንተርነትን ዝረኽብሉ ባይታ ንምጥጣሕ ከም ዝኾነ ዝሓበረ ኣቶ ኣብርሃም፣ ኣብቲ ብሓገዝ ማሽነሪ ዝዕመም ዘሎ ስራሕ ኣባላት ሓይልታት ምክልኻል ንዝገብርዎ ዘለዉ ኣበርክቶ ሞጊሱ። ሓላፊ ህንጻዊ ስራሓት ኤሪቴል ኢንጂነር ሃብቶም መሓሪ ብወገኑ፣ እቲ ስራሕ መቐጸልታ ናይቲ ኣብ መላእ ሃገር ዝካየድ ዘሎ ምስፋሕ መስመራት ቴሌፎንን ኢንተርነትን ኮይኑ ብጽፈት ይሳለጥ ከም ዘሎ ኣረዲኡ። ኣብ ንኡስ ዞባ ሎጎ ዓንሰባ ህንጸት ከዘንቲ ማይ ኣብ ምድንፋዕ መስናዊ ሕርሻ ልዑል ኣስተዋጽኦ ይገብር ኣሎ። ብዛዕባ እዚ ወኪል ኤሪና ቀዳው ተወልደ ዘዳለዎ ትሕዝቶ ብመልክዕ ጸብጻብ ተዳልዩ ኣሎ። እልልታ ሃብተማርያም ከተቕርቦ እያ። ኣብ ንኡስ ዞባ ሎጎ ዓንሰባ ብተሳትፎ ህዝብን ሰራዊትን ዝህነጹ ዘለዉ ዲጋታትን ራህያታትን ምንጪ ዝስተ ማይ ሰብን ጥሪትን ኣብ ርእሲ ምውሓሶም፣ ኣብ ምድንፋዕ መስናዊ ሕርሻ ልዑል ኣስተዋጽኦ ይገብሩ ከም ዘለዉ ሓረስቶት ገሊጾም። ኣመሓዳሪ ምምሕዳር ከባቢ ዓዲ ንኣመን ኣቶ ካሕሳይ ኣምለሶም ኣብ ዝሃቦ ሓበሬታ፣ ምምሕዳር ከባቢኦም ብደረጃ ንኡስ ዞባ ዝሰፍሐ ጀራዲን ዝርከበሉ ምዃኑ ብምጥቃስ፣ ምስ ምህናጽ ዲጋ ትሕተ ባይታዊ ማይ ብምህብታሙ፣ ልምዓት ጀራዲን ብቁጽርን ዓይነትን ከም ዝማዕበለን ንዕዳጋታት ዝቐርብ ምህርቲ ድማ ከም ዝዓበየ ኣረዲኡ። እዚ ቦታና ኩሉ ኣብዚ ዘይኮን የለን። ዝሃብካዮ ሽጉርቲ ኸውን፣ ድንሽ ኸውን፣ ዝኾነ ኣግራብ ኩሉ ፍሬታት ዘይኮን የለን ኣብዚ ማለት እዩ። ሕጂ እንተ ክትሪኦ ከለኻ፣ እዚ ፍርያትና እውን ካብዚ ንዓዲ ንኣምን ጥራሕ ዘይኮነስ፣ ወላ ስጋዕ ንዓል ተሰነይ ተኸይዱ ኣሎ ማለት እዩ። ኣብ ንዓል ክራማ ተሰነይ ተኸይዱ። ኣካየዲ ስራሕ ምምሕዳር ከባቢ ደብረ ዓዲ ሃንስ ኣቶ ኢዮብ ቀሺ ተኽለማርያም ብወገኑ፣ ብውሑድ ቁጽሪ ዝጀመረ ልምዓት መስኖ እኳ ክካየድ እንተጸንሐ፣ ምስ ምህናጽ ዲጋታትን ራህያታትን ግና ኣብ ልምዓት ጀራዲን ናይ ዝነጥፉ ሓረስቶት ቁጽሪ ከም ዝወሰኸ፣ ኣብዚ ግዜ እዚ ድማ ኣብ ደብሪ ጥራይ 115 ጀራዲን ለሚዑ፣ ኣብ ዓመት ሰለስተ ግዜ ናብ ዝሕፈሶ ደረጃ ተበጺሑ ምህላዉ ሓቢሩ። መንግስቲ ኸኣ ንሕቶ ናይቲ ህዝቢ ተቐቢሉ እዘን ዲጋታት እዚኣን ተሰሪሑ። ካብቲ ዝነበሮ ስደት ተቐይሩ ሰለስተ ግዜ ኣብ ምፍራይ በጺሑ። ነብሱ ክኢሉ ኣብ ዕዳጋ ቀረባት ገይሩ ብሽቕለት ንደቂ ሰባት ሓቒፉ ማለት እዩ። እዚ መሬት እዚ ሕጂ እንታይ ይሕዝ፣ እንታይ ይሳምዖ እንተልካ፣ ሽጉርቲ ብጣዕሚ ይኸውን እዩ፣ ድንሽ ይኸውን እዩ፣ ካቡቺ ይኸውን እዩ፣ ኣልፋ ኣልፋ ቀጠልያ መግቢ፣ ኤሌፋንት ግራስ ይኹን ኣልፋ ኣልፋ ይኹን ንኸብቲ ይጠቅም እዩ። እዚ መሬት እዚ ንኹሉ መግብታት ናይ እንስሳ ይኹን መግቢ ሰብ ፍሬታት ናይ ብሓቂ ዝሰማማዕ እዩ። ሓረስቶት ድማ ከባቢኦም ንልምዓት ኣሕምልትን ፍረታትን ምቹእ እኳ እንተኾነ፣ ምስ ምንቁልቋል ትሕዝቶ ትሕተ ባይታዊ ማይ ብዙሕ ሽግር ከጋጥሞ ምጽንሑ ብምጥቃስ፣ ሳላ ብተሳትፎ ኮም ዝተሰርሓ ዲጋታትን ራህያታትን ትሕተ ባይታዊ ማይ ሃብቲሙ፣ ዓመት ሙሉእ ከልምዑ ናብ ዝኽእልሉ ደረጃ በጺሖም ከም ዘለዉ ገሊጾም። ማይ ሳላ እዛ ዲጋ ቅድሚ ሕጂ ማይ ውሕደኒ ነይሩ። ሕጂ ግና ሳላ እዛ ዲጋ ማይ እኹል ረኺበ ኣለኹ። 9 ሜትሮ ብታኒካ ትቕዳሕ ዝነበረት ስጋዕ ኣፋ ማይ መሊኣ ሳላ እዛ ዲጋ። እነፍርዮ ፍሬታት ኣራንሺ፣ ፓፓያ፣ ዘይቱን፣ ለሚን፣ ዝተፈላለየ ዓይነት ኮሚደረ፣ ፍሩታታት ዝተፈላለየ ነፍሪ። እዚ ፍሬታት እዚ ኣዝዩ በዚ ተመክሮ ዝቐሰምናዮ ኣብ ኩሉ ቦታታት ናይ ዓዲ ንኣምን ልሙዕ ጀራዲን ኣራንሺ ዝፈሪ ከም ዘሎ፣ ህዝቢ ድማ ተጠቃሚ ኮይኑ ንርእሱ ተጠቒሙስ ንከባቢኡ ይጠቅም ኣሎ። ዲጋ ምስ ተሰርሐ እውን ኩሉ ቅድሚ ሕጂ ቁሩብ እቲ ዝጽዕር ወይ ከርተት ኢሉ ቁሩብ ይረክብ ነይሩ ማይ። ሕጂ ግን ኩሉ ሰብ ተጠቃሚ ኮይኑ ኣሎ። እዘን ዲጋ እዚአን ምስ መጻ ማለት እዩ። እዚ ኸኣ ኣብዚ ዕዳጋ እዚ ንሸይጥ፣ ካብኡ ሓሊፍና እውን ክሳብ ኣስመራ እውን ንሸጠሉ ኣሎ ማለት እዩ። ኣብ ዞባ ማእከል ኣብ ድሕነት ትራፊክ ጽርግያ ንዝተመደቡ 400 ወፋሮ ክረምታዊ ልምዓት ብምውህሃድ ማሕበር ድሕነት ትራፊክ ጽርግያ ኤርትራን ፖሊስ ትራፊክ ዞባ ማእከልን ናይ ሓደ ሰሙን ስልጠና ተዋሂቡ። ብ15 ሓምለ ኣብ ዝተኻየደ መዛዘሚ ስነ ስርዓት ኣዛዚ ፖሊስ ትራፊክ ዞባ ማእከል ሜጀር ሃይለ በራኺ፣ እቲ ስልጠና ኣብ ስራሕ ምስ ተዋፈሩ ኣብ ምምእዛን ኣጋር፣ ምኽባር መሰረታዊ ሕግታት ትራፊክ፣ ከምኡውን ምክትታል ግቡእ ኣጠቓቕማ መቐነት ከም ዝሕግዞም ገሊጹ። ሰልጠንቲ ንሓደ ወርሒ ኣብ ቀንዲ ጎደናታት ተመዲቦም ዘሰላስልዎ ንጥፈታት ነቲ ብዞባ ደረጃ እናወሰኸ ንዝመጽእ ዘሎ ጥሕሰት ሕግታትን ሓደጋታትን ትራፊክ ኣብ ምንካይ ልዑል እጃም ክጻወቱ ትጽቢት ይግበር። ኣቦ ወንበር ማሕበር ድሕነት ትራፊክ ጽርግያ ኤርትራ ኣቶ እስቲፋኖስ ሃብተማርያም ብወገኑ፣ ዕላማ እቲ ስልጠና ሓደጋታት ትራፊክ ብምንካይ ህይወት ሰብ ንምድሓን ከም ዝኾነ ብምብራህ፣ ተጠቀምቲ ጽርግያ ክተሓባበርዎም ተላብዩ። ኣብ ዞባ ማእከል ኣብ ዝሓለፈ ሽዱሽተ ኣዋርሕ 1027 ሓደጋታት ተሽከርከርቲ ከም ዘጋጠማ፣ ብሰንከ ድማ 11 ሞት፣ 77 ከቢድ ጉድኣት፣ 205 ድማ ቀሊል ማህሰይቲ ከም ዝወረደ ሰነዳት ፖሊስ ትራፊክ ዞባ ማእከል የነጽር። ኣብ ከተማ ከረን ዝርከባ መደበራት ጥዕና ኣብ ምቅላል ጻዕቂ ስራሕ ሆስፒታል ዝምስገን ኣበርክቶ ይገብራ ከም ዘለዋ ተሓቢሩ። ሓላፊት መደበራት ጥዕና እቲ ንኡስ ዞባ ሲስተር ኣልማዝ መብራህቱ ምስ ኤሪና ኣብ ዝገበረቶ ቃለ መሕትት፣ ኣብተን መደበራት ጥዕና ኣገልግሎታት ተመላለስቲ ሕሙማት፣ ክታበት፣ ክትትል ዘይተመሓላለፍቲ ሕማማትን ነፍሰ ጾራትን ከምኡውን ጥዕናዊ ኣስተምህሮታት ከም ዝወሃብ ገሊጻ። ኣብዚ እዋን እዚ መጠን ክትትል ዝገብራ ነፍሰ ጾራት ልዕሊ 80 ሚእታዊት በጺሑ ከም ዘሎ ጠቒሳ ድማ፣ ኣብ 2024 ዝጀመረ ናይ ወይቦ መርመራ ኣብ ነፍሰ ጾራት ኣዝዩ ውጽኢታዊ ኮይኑ ከም ተረኽበ፣ ሕማም ዓሶ ንምክልኻል ድማ 42,699 ናምስያታት ከም ተዓደለ ኣፍሊጣ። ንመደባት ክታበት ብዝምልከት ድማ፣ ልዕሊ 14 ዓይነታት ክታበት ከም ዝወሃብን ሸፈነ 100 ሚእታዊት ከም ዝበጽሐን ዝሓበረት ሲስተር ኣልማዝ፣ ክታበት መንሽሮ ክሳድ ማህጸን እውን ጽቡቕ ገስጋስ የመዝግብ ከም ዘሎ ብምግላጽ፣ ምውጋድ ምትካኽ ሽጋራ ኣብ ሰብ ዝእከቦ ከባቢ ንኽዕወት ብዕቱብ ከም ዝስራሕ ኣነጺራ። ሲስተር ኣልማዝ ኣብ መወዳእታ፣ እተን መደበራት ጥዕና እኹል መሳርሒታትን ዓቕሚ ሰብን ስለ ዘለወን፣ ህዝቢ ንዝተፈጥረሉ ዕድላት ብዝግባእ ክጥቀመሉን ኩነታት ጥዕንኡ ብቐጻሊ ክፈልጥን ኣዘኻኺራ። ኣብ ንኡስ ዞባ ከረን ሓንቲ ማእከል ወለንታዊ መርመራ እትርከበን ሽዱሽተ መደበራት ጥዕና ኣለዋ። ዝኸበርኩም ተኸታተልቲ፣ ዝስዕብ ኣህጉራዊ ዜናታት። ኣብ ልዕሊ ፕሬዚደንት ኣሜሪካ ነበር ዶናልድ ትራምፕ ዝተኻየደ ፍሹል ፈተነ ቅትለት ብደረጃ ዓለም ሓያል ኩነኔ ኣስዒቡ። ፕሬዚደንት ኢሳያስ ኣፈወርቂ እውን ብስም መንግስትን ህዝብን ኤርትራ ከምኡውን ብስሙ ኣብ ዝሰደዶ መልእኽቲ፣ በቲ ፍጻመ ዝተሰምዖ ሻቕሎት ብምግላጽ፣ ገበናት ፖለቲካዊ ሸርሒ ኣብ ትሕቲ ዝኾነ ይኹን ሃዋሁ ክኹነን ከም ዝግባእ ኣስሚሩሉ። ኣብዚ ኣህጉራዊ ማሕበረሰብ ብሓደገኛ እዋን ዝሓልፈሉ ዘሎ ህሞት፣ ዘንጠጢ ዘሎ ድነ ተቐንጢጡ፣ ኣህጉራዊ ጸጥታን ርግኣትን ንኽውሓስ ልቦና ከም ዝሓትት ድማ ኣገንዚቡ። እቲ መጥቃዕቲ ኣብታ ሃገር ንዘሎ ጸጥታዊ ሃጓፋትን ፖለቲካዊ ምክፍፋልን ዘጉልሕ ምዃኑ እውን ብርክት ዝበሉ ወገናት ይሕብሩ ኣለዉ። ዶናልድ ትራምፕ ብ13 ሓምለ ኣብ ክፍለ ሃገር ፔንሲልቬንያ ናይ ምርጫ ጎስጓስ ኣብ ዘካየደሉ ዝነበረ እዋን ብዝተተኮሰሉ ጥይት ንስክላ ከም ዝደሓነ ዝፍለጥ እዩ። ነቲ መጥቃዕቲ ዘካየደ ወዲ 20 ዓመት መንእሰይ ብሓይልታት ጸጥታ ብዝተተኮሰሉ ጥይት ከም ተቐትለ ዝጠቐሱ ሰመዚ ጸጥታ ኣሜሪካ፣ ንመንቀሊ ምኽንያትን ዕላማን ናይቲ መጥቃዕቲ ብዝምልከት ጽዑቕ መርመራ ይካየድ ከም ዘሎ ሓቢሮም። ኣብ ኣሜሪካ ብመጥቃዕትታት ፎኪስ ብረት ዓመታዊ ብገምጋም ኣስታት 40,000 ሰባት ከም ዝቕተሉ ጸብጻባት ይጠቕሱ። ትማሊ 14 ሓምለ ኣብ ሶማልያ ብዝተፈጸመ ሽበራዊ መጥቃዕቲ ሰብኣውን ንዋታውን ክሳራታት ወሪዱ። በቲ ግጥም ኩዕሶ እግሪ ንምዕዛብ ህዝቢ ኣብ ዝተኣከበሉ ቦታ ዝተኻየደ መጥቃዕቲ ብውሕዱ ትሽዓተ ሰባት ክቕተሉ እንከለዉ፣ 20 ከም ዝቖሰሉ ሰብ መዚ ጸጥታ ሶማልያ ሓቢሮም። ብዘይካዚ፣ ብሰንኪ እቲ ሽበራዊ ፍጻመ ብርክት ዝበላ ኣባይትን መካይንን ከም እተቓጸላ ተፈሊጡ። ንልዕሊ 17 ዓመታት ጸጥታዊ ስግኣት ሶማልያ ኮይኑ ዘሎ ሽበራዊ ጉጅለ ኣልሸባብ ናይቲ መጥቃዕቲ ሓላፍነት ወሲዱ ኣሎ። ህዝባዊት ሪፓብሊክ ቻይናን ሩስያን ወተሃደራዊ ዝምድነአን ንምድንፋዕ ዘካየድኦ ንጥፈታት ከም ዘሐይልኦ ኣፍሊጠን። እዚ ዝተሓበረ፣ ክልቲአን ሃገራት ክሳብ 17 ሓምለ ዝቕጽል ሓበራዊ ልምምድ ሓይሊ ባሕሪ ሎሚ 15 ሓምለ ኣብ ዝጀመራሉ እዩ። እቲ ኣብ ማያት ቻይና ዝካየድ ዘሎን ዓርሞሸሽ መራኽብ ውግእ ዝሳተፍኦ ዘለዋን ልምምድ ብቐንዱ ወተሃደራዊ ዝምድና ክልቲአን ሃገራት ንምድንፋዕ ኮይኑ፣ ማያዊ ግዝኣተን ንምውሓስ ኣገዳሲ ተራ ከም ዝህልዎ ተገሊጹ። እዚ ከምዚ ኢሉ እንከሎ፣ እቲ ሓበራዊ ልምምድ ንቻይናን ሩስያን ከም ቀንዲ ጸጥታዊ ስግኣት ንዝጠቕሰን ሃገራት ምዕራብ መልእኽቲ ከመሓላልፍ ከም ዝኽእል ተንተንቲ ይእምቱ። ኩሉ መዳያዊ ዝምድና ቻይናን ሩስያን ጽቡቕ ገስጋስ የርኢ ከም ዘሎ ጸብጻባት ይሕብሩ። ኣሃዱታት ጸጥታ ኮሎምቢያን ብራዚልን ኣብ ዝሓለፈ ሳልስቲ ኣብ ጫካታት ኣማዞን ብዘካየድዎ ሓበራዊ ስርሒት ዘይሕጋዊ ማእከል ዕደና ከም ዘዕነዉ ሓቢሮም። በቲ ስርሒት ዓመታዊ ሚልዮናት ዶላር ዝግመት ክቡር ማዕድናት ክዕደነሉ ዝጸንሐ ልዕሊ 20 ማእከላት ካብ ስራሕ ወጻኢ ከም ዝኾነ ሰብ መዚ ክልቲአን ሃገራት ኣፍሊጦም። እቲ ዘይሕጋዊ ዕደና ኣብ ጫካታት ኣማዞን ጠንቂ ብከላ ኮይኑ ከም ዝጸንሐ ጸብጻባት ሓቢሮም። ጫካታት ኣማዞን ዝርከበን ብራዚል፣ ቦሊቪያ፣ ኮሎምቢያ፣ ኤኳዶር፣ ፔሩን ቬኔዙዌላን ውሕስነት ናይቲ ጫካታት ንምርግጋጽ ብሓባር ክሰርሓ ኣብ ዝሓለፈ ዓመት ከም ተረዳድኣ ጸብጻባት ይሕብሩ። ከም ኣካል እቲ ስምምዕ ኮሎምቢያን ብራዚልን ኣብ መወዳእታ ኣዋርሕ ናይ ዝሓለፈ ዓመት ኣንጻር ዘይሕጋዊ ዕደና ሓበራዊ ስርሒት ከካይዳ ምዃነን እቶም ጸብጻባት ይጠቕሱ። ኤስያ ፓሲፊክ ናይ ዓውደ ውግእ ዞባ ክኸውን ከም ዘይትድልን ከም ዘይተፍቅድን ህዝባዊት ሪፓብሊክ ቻይና ደጊማ ኣነጺራ። ቻይና ነዚ ዝገለጸት ኣሜሪካን መሻርኽታን ኣብቲ ዞባ ዘካየድኦ ዘለዋ ወተሃደራዊ ንጥፈታት እናሓየለ ከም ዝመጸን ነቲ ከባቢ ናብ ቅልውላው ክሸሞ ከም ዝኽእልን ብምሕባር እያ። ንወተሃደራዊ ንጥፈታት ኣሜሪካ ኣብቲ ከባቢ ብዕቱብ ከም እትከታተሎ ዝሓበረት ህዝባዊት ሪፓብሊክ ቻይና፣ ካልኦት ሃገራት እቲ ዞባ ተቃውሞአን ከስምዓ ተላብያ። ኣሜሪካ ኣካል ህዝባዊት ሪፓብሊክ ቻይና ምስ ዝኾነት ደሴት ታይዋን ትምስርቶ ዘላ ወተሃደራዊ፣ ቁጠባውን ዲፕሎማስያውን ዝምድናታት ነቲ ከባቢ ናብ ቅልውላው ካብ ዘእቱ ቀንዲ ጠንቅታት ምዃኑ ይግለጽ። ብዘይካዚ ኣሜሪካ ምስ ደቡብ ኮርያን ጃፓንን ሓቢራ ተካይዶ ዘላ ወተሃደራዊ ንጥፈታት ኣብቲ ዞባ ሕንፍሽፍሽ ይፈጥር ከም ዘሎ ናይ ቀረባ ተዓዘብቲ ይገልጹ። ቱርክን ግሪኽን ፍልልያተን ንምጽባብ ቅድሚ ክልተ ኣዋርሕ ዝኸተምኦ ስምምዕ ንምትግባር ከም ዝጽዕራ ኣፍሊጠን። እዚ ዝተሓበረ ላዕለዎት ሰብ መዚ ክልቲአን ሃገራት ብ14 ሓምለ ኣብ ከተማ ኣንካራ ቱርኪ ኣብ ዘካየድዎ ርክብ እዩ። ፕሬዚደንት ጣይብ ኤርዶጋንን ቀዳማይ ሚኒስተር ኪሪያኮስ ሚትሶታኪስን ዝሓለፈ ወርሒ ግንቦት ኣብ ዘካየድዎ ርክብ ክልታዊ ፍልልያት ንምምዕባል ዝምድናታት ክዓግቶ ከም ዘይግባእ እዮም ተረዳዲኦም። ክልቲኦም መራሕቲ ዝሓለፈ ዓመት ኣብ ግሪኽ ኣብ ዘካየድዎ ተመሳሳሊ ርክብ ኣብ ምምዕባል ንግዲ፣ ጸዓት፣ ትምህርቲ፣ ቴክኖሎጂን ቱሪዝምን ስምምዓት ከም ዝኸተሙ ዝዝከር እዩ። ኣብዚ እዋን እዚ ኣስታት 5 ቢልዮን ዶላር ንዘሎ ዓመታዊ ንግዳዊ ምልውዋጥ ኣብ ዝመጽእ 5 ዓመታት ብዕጽፊ ንምዕባዩ ከም ዝጽዕራ ክልቲአን ሃገራት ኣብቲ ርክብ ገሊጸን። ኣባላት ኔቶ ዝኾና ቱርክን ግሪኽን ብጉዳይ ዕደና ምብራቓዊ ማእከላይ ባሕሪ፣ ቄጵሮስን ካልእ ጉዳያትን ፍልልያት ከም ዘለወን ይፍለጥ። ክልቲአን ሃገራት ኣብ ዝሓለፈ 10 ዓመታት ብውሕዱ ሓሙሽተ ግዜ ንውግእ ናብ ዝዕድም ምትፍናን በጺሐን ምንባረን ጸብጻባት የረድኡ። ኣብ ምብራቓዊ ሸነኽ ካናዳ ተኸሲቱ ዘሎ ባርዕ መሮር ንዋታውን ኣከባብያውን ክሳራታት ኣውሪዱ። በቲ ሓደጋ ዛጊት ልዕሊ 24,000 ጫካ ከም ተሃሞኸ ዝጠቐሱ ጸብጻባት ኣሽሓት ነበርቲ ከም ተመዛበሉ ኣረዲኦም። ነቲ ባርዕ ኣብ ትሕቲ ቁጽጽር ንምውዓል ዝካየድ ዘሎ ብሄሊኮፕተራት ዝተሰነየ ሰፊሕ ስርሒት ዛጊት ዝጥቀስ ውጽኢት ስለ ዘይተረኽቦ፣ እቲ ክሳራታት መሊሱ ክዛይድ ከም ዝኽእል ይእመት። ኣብ 2023 ኣብ ካናዳ ብዝተኸስተ ሓደጋታት ባርዕ መሮር ልዕሊ 18 ሚልዮን ሄክታር ጫካ ከም ተሃሞኸ ጸብጻባት ይጠቕሱ። ካናዳ ብሳዕቤናት ክሊማዊ ነውጺ ብኸቢድ ካብ ዝጥቅዓ ዘለዋ ሃገራት ምዃና እዮም እቶም ጸብጻባት ብተወሳኺ ዘረድኡ። ፕሬዚደንት ቱርኪ ጣይብ ኤርዶጋን ሃገሩ ኣብ ልዕሊ ሸነኽ ዒራቕ፣ ይቕሬታ፣ ኣብ ሰሜናዊ ሸነኽ ዒራቕ ኣብ ልዕሊ ዘሎ ዒላማታት ዕጡቕ ሰልፊ ሰራሕተኛታት ኩርዲስታን ማለት PKK ከተካይዶ ንዝጸንሐት ስርሒት ከም ተወንዝፎ ኣፍሊጡ። እቶም ዕጡቓት ኣብ ልዕሊኦም ክካየድ ብዝጸንሐ ጽዑቕ ስርሒት ንቱርኪ ስግኣት ክኾኑ ኣብ ዘይክእሉሉ ደረጃ ወሪዶም ከም ዘለዉ እዩ ፕሬዚደንት ኤርዶጋን ኣረዲኡ። ካብ 2022 ኣብ ልዕሊ እቶም ዕጡቓት ከተካይዶ ብዝጸንሐት ስርሒት ከቢድ ሰብኣውን ንዋታውን ክሳራታት ከም ዝወረዶም እያ ቱርኪ እትሕብር። ካብ 1984 ኣብ መንጎ ሰራዊት ቱርክን ዕጡቓት ሰልፊ ሰራሕተኛታት ኩርዲስታንን ብዝቕጽል ዘሎ ግጭት ልዕሊ 40,000 ሰባት ከም ተቐትሉ ጸብጻባት ይሕብሩ። ዝኸበርኩም ተኸታተልቲ፣ ዜና ንምፍጻም ኣርስታቱ። ኣብ ዞባ ማእከል ሎሚ ዓመት ክራማት ልዕሊ 2 ሚልዮን ፈልስታት ክትከል መደብ ከም ዘሎ ተገሊጹ። ኣብ ንኡስ ዞባ ሎጋ ዓንሰባ ህንጸት ከዘንቲ ማይ ኣብ ምድንፋዕ መስናዊ ሕርሻ ልዑል ኣስተዋጽኦ ይገብር ኣሎ። ኣብ ዞባ ማእከል ንወፋሮ ክረምታዊ ልምዓት ስልጠና ድሕነት ትራፊክ ተዋሂቡ። ኣብ ልዕሊ ዶናልድ ትራምፕ ዝተኻየደ ፍሹል ፈተነ ቅትለት ብደረጃ ዓለም ሓያል ኩነኔ ኣስዒቡ። ኣብ ሶማልያ ብዝተፈጸመ ሽበራዊ መጥቃዕቲ ሰብኣውን ንዋታውን ክሳራታት ወሪዱ። ቻይናን ሩስያን ወተሃደራዊ ዝምድነን ንምድንፋዕ ዘካይድኦ ንጥፈታት ከም ዘሐይልኦ ኣፍሊጠን። ዝኸበርኩም ተኸታተልቲ፣ ዜና ተፈጺሙ። ምስ ተረፉ መደባትና።